በስመ አብ ወወልድ መንፈስ ቅዱስ አሐዱ አምላክ አሜን። በስመ አብ ወወልድ መንፈስ ቅዱስ አሐዱ አምላክ አሜን። በስመ አብ ወወልድ መንፈስ ቅዱስ አሐዱ አምላክ አሜን። ሰላም ዘውድ እግዚአብሔር እምላዓለም ትርከቡ ህዝበ ክርስቲያን በርባብ ሰበን ተጠመቅኩን ሰላም ናይ እግዚአብሔር ምስኩላትና ይኹን። ቋድማ ብዛልማዓንቲ ተሓሲቦም ዝውዕሉ ወርሓውና ዓመታዊ ክብራት በዓላት ቋዕ ሰላምን ጽሕና ልማዓንቲ ዓቢ ትዕግስቲ ናይ ኣቦና ኢዮብ ዓመታዊ ክብረ በዓል እዩ። ቋዕ ሰላም ኣብጽሕና ኣብጽሕኩም ናይ ትዕግስቲ አቦ ቅዱስ ኢዮብ ኣብ ቅዱስ መጽሓፍ ከም ተመልከትናይ ዘይተፈተነ ነገር የለን። ሓረግ ትውልዱ ከዓ ካብ ኣቦና አብርሃም ይምዘዝ። አብርሃም ንይስሐቅ ወለደ፣ ይስሐቅ ንኤሳው ንራጉኤል፣ ራጉኤል ንዛራ፣ ዛራ ንኢዮብ ይወልዱ። ቅዱስ ኢዮብ ዝነበሮ እስራኤላዊ ኣብ ግብፂ ኣብ ባርነት ከለዉ እዩ። ኣቦና ኢዮብ እዚ ተረፍካ ዘይበልዎ በዓል ጸጋ ህያው ንእግዚአብሔር አምላክ ነበረ። ናይ ኢዮብ ሕያውነት ዝተመስከረሉ ብሰብ ብፍጡር አንደበት ኣይነበረን፣ ብባዕሉ ብፈጣሪ አንደበት እንበር። በዚ ዝቐንዐ ጸላኢ ዲያብሎስ ግን ንኢዮብ ምእንቲ ክፍትኖ ካብ ኣምላኽ ፍቓድ ሓተተ። ጎይታ ናይ ጻድቕ ኢዮብ ናይ ትዕጉስቲ መጠን ክገልጽ ስለ ዝደለየ ሰይጣን ንኢዮብ ብሃፍቱ ፈተኖ። ብሓንቲ ግዜ ከዓ ድኻ ኾነ፣ ንሱ ግን ንፈጣሪ ኣመስገነ። ሰይጣን ከዓ ቀጸለ ናይ ኣብራኹ ክፋል ንደቁ ኣስኣኖ። ኢዮብ ግን ሕጂ እውን ኣመስገነ። ኣብ ሳልሳይ ግዜ ከዓ ሰውነቱ ብቆስሊ ቆሲሉ ሃረሙ። ቆስሊ ክበሃል ከሎ ግን በዚ ዘመን ከም ትርእይዎ ዓይነት ኣይነበረን። ካብ ናይ ሰብ ሕልና ንላዕሊ ዝኾነ ኣጨናቂ ድውየ ወይ ድማ ሕማም ነበረ እምበር እዚ ጻዲቕ ናይ ሓደ ጎበዝ ዕድመ ዝኣክል ብመንከርኡ ጽንዓት እናሰቀየ ንነብሱ ይሓካ ነበረ። ካብ ክፉእ ግን ተመስገን ምባል ኣየቋረፅን፣ ካብ ኣፉ ግን ተመስገን ምባል ኣየቋረፅን። ኣብ መጨረሽታ ከዓ ሰይጣን ብሰበይቱ ወፀ፣ ንእግዚአብሔር ክሓድ በለቶ። ንሱ ግን ከምዚ ኢሉ መለሰ፣ እግዚአብሔር ሃበ፣ እግዚአብሔር ከዓ ወሰደ፣ ስሙ ዝተባረኸ ይኹን። ድሕሪ እዚ ኩሉ ነገር እግዚአብሔር ንሰይጣን ካብ ጎደንኡ ኣወገዶ። ጥዑይና ሃብትን ደቁን ንኢዮብ መለሰሉ፣ ተመስገን። ካብዚ ዘለዎ ዕድመ ከዓ 140 ዓመት ወሰኸሉ ጻድቕ ኢዮብ። ናይ ትዕግስቲ ሰብ ቅዱስ ኢዮብ ብ248 ዓመቱ በዛ መዓልቲ እዚኣ ዓረፈ። ኣብ 248 ዓመቱ እግዚአብሔር ኣምላክ ካብ ናይ ጻድቕ ትዕግስቲ ኢዮብ በረከት ይኽፈለና፣ አሜን። ጸሎትን በረከቱን ምስ ኩላትና ህዝበ ክርስቲያን ይኹን። ቅዱስ ኢዮብ ናይ ጻድቕ ናይ ትዕግስቲ ኣቦ እናተባህለን ንሕና ድማ ትዕግስትን እምነትን እግዚአብሔር አምላክ ይወስኸና፣ አሜን። ካልኣይ ድማ ኣባ ቴዎድሮስ ሊቀ እምነት ናይ ዓብዪ ቅዱስ ጳኩሚስ ወዱ መዝሙር ናይ ኣብና ኣረጋዊ መዓርግን 222 ሰማዕታት ናይ ኣባ ኤሳው ማሕበር እዩ ልማዓንቲ ዝኽበሩ። ወርሓዊ ከዓ ቅዱስ ቴዎድሮስ ሃዋርያ፣ ቅዱስ ሳዊሮስ ዘአንጾኪያ፣ ቅዱስ ዮሃንስ መጥምቆ፣ ቅዱስ አቤል ጻዲቅ፣ ኣባ ጳውሊ ገዳማዊ፣ ኣባ ሕርያቆስ ዘህንሳ። ኣቱም ኣሕዋተይ ብዛዕባ ሓሰረ መከራ ምቕባል ትዕግስትን እቶም ብስም እግዚአብሔር ተዛረቡ ነቢያት ረኣያ ይኹንኩም እኒሆ ከዓ ክሳዕ መወዳእታ ዝተዓገሱ ብፁዓን እዮም ንብሎም። ብዛዕባ ትዕግስቲ እዮም ሰሚዕኩም ኣለኹም። እቲ እግዚአብሔር ኣብ መወዳእታ ዝገብረሉ ደበሰ እውን ረኸቡ ኣለኹ። ከመይ እግዚአብሔር ለውሃት ምሕረትን ዝመልኦ እዩ። ያዕቆብ ምዕራፍ 5:10 ስብሐት ለእግዚአብሔር ወለወላዲቱ ወለመስቀሉ ክቡር አሜን። ላይክ ሸር ሰብስክራይብ ኣይትረስዑ ቤተሰብ ኩኑ። ኩሉ ግዜ ድማ በብዕለቱ ናይ ቅዱሳን ጻድቃናት ሐዋርያት ገድሎም ክንሰምዕ ይሕግዘና እዩ። ንኹላትና በተለይ ስደት ለለና በተለይ ዝሓዚ ግዜ ዝክሓድ ይበዝሕ ለለና እግዚአብሔር እግዚአብሔር ይወስድ ክንብለለና ብገንዘብ ክንጭና ኢልና ሕማቅ ፈተና ሓሰብኩ ሕማቅ ክሕና እየገለ ኣትምቲ ይወስድ ደሞ ኣብዛ ምድሪ ምንም ነገር ሒዝና እንዳይንኸዲ ምንም እዩ ካብቶም ቃደሞትሲ ንብረት ሒዙ ለኻደ ዝተጓዓዘ ስመን የለ ምንም እኳ ደኣ ሰፍቲ ኣፍ ሞት ምስ በፅሕኻ ወይ ከዓ ከመይ ዝበለ ሰብ ርኢኻዮ ነርካስ ሓዲግዎ ክኸድ ንሃድሊስ ወይ ኢልካ ለባዕልኻ ስትሒዘ እየ ደለኹ ስልቶም ድኻታት ተልህብ ኢልካ ለባዕልኻ ትምነ ደሊ ግዜ እዩ ለለና
ኣምላኽ መስተውዓል ልቢ ይዓድለና እግዚአብሔር ኣምላኽ ልቦናና ይኽፈተና ፍርሃት እግዚአብሔር ይሕድረና ወለድናስ ነማተም እየወልዒ ማዕተብ ከይትሕልፍ ይልሉና ማለት እዩ ወላ ብሃይማኖቶም ፀብቅ ቢሎም ዝኽእሉ ዘይኮኑ ግን ብዛዕባ ፍርሃት እግዚአብሔር ደው ናይ ሃዚኛ ወልድ ግን በቃ እውነተው ቅርሺ ኮይነኝና እግዚአብሔር ኣምላኽ ኣትንት ብደለኻ እግዚአብሔር ኣምላኽ ናይ ኣቦና እዮብ ዝደበሰ ኣምላኽ እግዚአብሔር ኣምላኽ ትዕግስቲ ሓይሊ ይሃብክን እግዚአብሔር ይህብ እግዚአብሔር ይወስድ ኢልክን ባዕልኻን ጸሎት ክትገብራለክን ቅርሺ ናይ ሰይጣን ብምዃኑ ብጣዕሚ እየ ዘደፋፍአካና እግዚአብሔር ሓይሊ ትዕግስቲ ይሃብክን